نزا مدب تسمعون تلخم مودما كم سبكم سيفيلاون أبرات مرحون تداخنكم هندبت ولك أملختي كتكونوا تدليدو تبايلكم انت تحتتو ملسخم أيفالون وي مع سمو أبسلطان ديبنا زبل كخون زعبه تقولولو أبز قداي بستغايد مصنعتي زبز حسب ولك أملخي كخون أيدلنيو ويدما بولك أملختون كمرح يمرصنيو أمود أهزبي ولك أملختي زيدلي كابكوني ولك أملختي بغما يفترو ودسب بجلة تطرنيفو من باركاب جمر دحيرو إز طرنافه ناب نقسنتن منقستاتن كاب سغاغر ندحر نقستاتن مرحتن كديبون كوردون قصيلو ديموكراسي كاب زتاتاتو دما مرحتي بمرጫ كمصون كخدون صنيحم بنقسنت زمحدر هاغرات ناب حزباوያን كساب زي تقيرا مريحنت كاب ابو نولود كسغاغر نوريو حزباوያን هاغرات ግን زختلو ناي بوليتيكا ميلا بزي قدس مرحتي ببايتا مرጫ يخون بقطتا حزبا مرጫ كقيرو قدن يخون انتخوني حيالو مرحتي قوام رقيصوم يخون قيروم ناي حزبوم دخمت مزميزوم اب سلطان كوف كبلون ولك ملختي كخونون ببزح يرى ازي بفلاي اب افريكا نزحلفه لعلي 3 عامتات نبورن اشغارن تريو خوينو يقصلالو ولك ملختي چكانات كوينوم اب سلطان كقصلو دخمت حزبي اب لعلي ممزمازوم حزبون انت سامرو تحصيبو انت سفريحو بزيكم كالق كمرحي كالنيو بزبل سمعيت طاقعيت بمبزح ولك ملختي يعكوخيو بريزيدنت إيرترا أتو إسياس أفورقي حدا أوان أبز قبرو قال محتت مرحتي هاقرات أفريقا ناي حزبهم تاقعيت سلازبازحهم يوم نابولك أملختي زغيرو كبل تزاريبون يرو كم زلومي نسونو بعلو نسالسان سلسان عامتات بولك أملخنت أب سلطان كوف كيبلن كلو مالتيو كميل كاي خاخي ولك أملخي كتكون زكال زبل كن ملسمو دحرنا كونتات ولك أملختي أب أفريقا كنري كنفتنينا How to become a tyrant مالت كميلكا ولك أملخ تخون زبل قبل على ولك أملختي زتقبر مصنعتي بملكع سند أب تلفزيون نتفليكس قريبون يرو حدسب كميلو ناب سلطان يديب بو بيلو دما ناب ولك أملخي يغير بجبطتات كرد يفتن بمسرة سند أب عالم زلون زنبرون ولك أملختي درجة حدا عينات تباي كلهم كله ناب سلطان متيوم ولك أملختي كخونو زتقاملو ميلاتاتون تمساساليو أب قل ميلاتاتهم زفلالز مسل كوان تخونه حباراوي روح جن اللوم ولك أملاخي ديكتاتور ويدما تايرانت مالت جن انتي مالتيو ملسو بحصر زبله قوام بمقعصات اب سلطان كوف زبل سباو مسلات زغوسي ناص حساب كمغلاصن برسن زعصون غازيطنياتاتن بوليتيكانياتاتن زاسر ጨቋኒ ጸጋጢ ምምሕዳር መንግስቲ ዝኽተል ሰብዩ ኣብታ ንሱ ዘመሓድር ሃገር ፍጹም ሓይሊ ድማ ኣለዎ ውልቀ መለኽቲ ብዘይኮም ካልእ ክመርሕ ዝኽእል ሰብ ከምዘየለ ከኣምኑን ከለው ካልእ ፈላጥ ሰብ ዘሎ ኣይመስሎምን እዩ ብዘይኮም ካልእ ሽግር ክፈትሕ ዝኽእል ሰብ እውን የለን ኣብ ልዕሊ ካልኦት ሰባት ንዕቀት ኣለዎም ንሶም ጥራዮም ፈላጣት ፈተውት ነብሶም ድማ እዮም ውልቀ መለኽቲ ህዝቢ ከም ዝፈርሖም ዝገብሩ እኳ እንትኾኑ ተገምጢሎም ግን ንገዛእ ርእሶም ካብ ህዝቢ ከም ዝፈርሑ ብሰንኩ ድማ ስእነት እምነት ድቃስን ዕረፍትን ከም ዘይብሎም እዩ ዝግለጽ ብመሰረቲ ሓያሎ ውልቀ መለኽቲ ዘጽንዐ ሰነዳዊ ፊልም ውልቀ መላኺ ንምዃን ዝሕለፍ መስርሕ ብኸምዚ ይገልጾ ውልቀ መለኽቲ መጀመርያ ዝለማመድዎ ምምዳር ወይ ምዝራብ እዩ መድር ኩናት ቅልውላው ዘይምረግጋእ ምዝህሉ ሰባት ኣብ ሸቐልቀል እናሃለው እዞም ሰባት ከመኢሎም ናብ ስልጣን ይድይቡ እዮም ዝሓስቡ ምዝ ተወደቡ ወይ ዝዓጠቑ ጉጅለታት ተጸንቢሮም ናይ ምዝራብን ምምዳርን ብቕዓቶም የማዕብሉ ወይ ብተፈጥሮ ናይ ምዝራብ ተውህቦ ኣለዎም ኣብ ግዜ ቅልውላው መፍትሒ ዝብሉ ሓሳባት የቕርቡ መብዛሕትኦም ውልቀ መለኽቲ ሓያላት መደርቲ እዮም ናይዚኦም ኣብነት አዶልፍ ሂትለር ናይ ጀርመን ጆሴፍ ስታሊን ናይ ሕብረት ሶቪየት ነበር መንግስቱ ኃይለማርያም ናይ ኢትዮጵያ ፊደል ካስትሮ ናይ ኩባ ይርከብዎም እዞም መራሕቲ ይኹኑ ካልኦት ናይ ምምዳር ዓቕሚ ስለ ዝነበሮም ህዝቢ ብቐሊሉ ከእምኑ ኽኢሎም ዝበዝሑ ውልቀ መለኽቲ ዝኾኑ ኣብ መጀመርያ ናቶም ምንቅስቓስ እዮም ዝፈጥሩ ትርግታ ልብን ድሌትን ህዝብን ተረዲኦም ኣብ ጎኒ ህዝቢ ምዃኖም ይሕብሩ ሽግር ህዝቢ ሽግሮም ከም ዝኾነ ይዛረቡ ቀንዲ ኣጀንዳኦም ገይሮም ከም ዝሕዝዎን ከም ዝፈትሕዎን እውን ይምድሩ
سعبتي مس رخبو كاب زنبره تفليوم حدش منقسقاس يفطرو ወይ ድማ ነቲ ዝነበረ ምንቅስቃስ ብዝጥዕሞም መንገዲ ናይ ገዛ ርእሶም ማኒፌስቶ የውፁ መራሕቲ ምንቅስቃስ ኮይኖም ድማ ናብ ስልጣን ይድይቡ መብዛሕቶም ውልቀ መለኽቲ ንሰውራ ወይ ምንቅስቃስ ዝመርሖም ንኣብነት ፊደል ካስትሮ ናይ ኩባን ሮበርት ሙጋቤ ናይ ዚምባብዌን ምጥቃስ ይከኣል መብዛሕቶም ውልቀ መለኽቲ ኣብ መጀመርያ ፈታሕቲ ሽግር ኮይኖም ስለ ዝረኣዩ ብህዝቢ ፍትዋት እዮም ንሳቶም ነዚ ብግቡእ ስለ ዝርድእዎ ባእጉ ናብ ጥቕሞም ከውዕልዎዮም ዝጓዩ ናይ ህዝቢ ምዃኖም ይገልጹ ብወጃብ ኣከዳድና ወይ ድማ ዩኒፎርም ናይ ካደር ወይ ወተሃደራዊ ክዳውንቲ ለቢሶም ሃንደበት ምስ ህዝቢ ይሕወሱ ከምስሉ ገረብ ይተኽሉ መኪና ይዝውሩ ናብ ስራሕ ትሕተ ቅርፂ ብምኻድ በኣካል ይሳተፉ ህፃናት ይሓቕፉ ምስ ህዝቢ ይስዕስዑ ብኸምዚ ዝኣመሰለ ድማ ናይ ህዝቢ እምነት ይሰልቡ ራእዩ ኣነ ሓደ ኸባኹም እየ ብዘስምዕ ንጥፈታት ንህዝቢ የእምኑን ልቢ ይሰርቁን ህዝቢ ብወገኑ ፕረዚደንት ናኮ ካምችኡ ዘይቅይር ጻሕራም እዩ ራእዩ ወንዶ ምስ ቆልዑ ይጻወት ራእዩ ወንዶ ምስ ተራ ህዝቢ ይስዕስዕ ብምባል እምነት ይሕድር ዝበዝሑ ውልቀ መለኽቲ ኣብ መጀመርያ ውልቀ መለኽቲ ክኾኑ ሓሳብ ዘይጸንሖም ክኾኑ ይኽእሉ እዮም ገለ ጣቕዒት ህዝቢ ዘስከሮምን ኣብ ስልጣን ክቕጽሉ ዝደልዩን ክኾኑ እንከለዉ ገለ ድጉል ናይ ኣንነት ጠባዮም ዘንጸባርቑ ገለ ድማ ጌጋታት ብምፍጻሞም ብገበን ከይሕተቱ ክሳብ መወዳእታ ኣብ ኮረሻ ስልጣን ምጽናሕ ውሕስነት ስለ ዝህቦም እዮም ዝበዝሑ ንሃገሮም ካብ ካልኦት ሃገራት ይንጽልዋ ኩሉ ባዕልና ብባዕልና ዝብል ኣምር የልዕሉ ጸላእቲ ህዝቢ ድማ ይፈጥሩ ዘይምርግጋእ ምርኩስ ብምግባር ኣብ ውሽጢ ሃገር ወይ ካብ ሃገር ወጻኢ ጸላእቲ የብዝሑ ኣጋጢሙና ዘሎ ሽግር ብሰንኪ እዚ ጸላእ እዚ እዩ እዚ ጸላእ እዚ ወይዛ ጎረቤት ሃገር ጽቡቕና ኣይትደልን እያ እዚ ህዝቢ ጸላእ ኢኻዩ እናበሉ ሽግሮም ናብ ካልእ የላግብዎ ዳርጋ ኩሎም ውልቀ መለኽቲ ናይ ህዝቢ ዝብልዎ ጸላኢ ፈጢሮም እዮም ንኣብነት ኣዶልፍ ሂትለር ኣይሁዳውያን ፊደል ካስትሮ ኣሜሪካ ኪም ዮንግ ኡን ናይ ሰሜን ኮርያ ካብ ኣባሓጉ ዝወረሶ ደቡብ ኮርያ ይርከብዎም ውልቀ መለኽቲ ቀዳመይቲ ጸላኢቶም ሓቂ እያ ንሓቂ ይቐትልዋ እዮም ራድዮ ጋዜጣ ቴሌቭዥን ብመንግስቲ ከም ዝውነን ይገብሩ ናይ ብሕቲ ሜድያ ይኽልክሉ ኣብዘን ናይ መንግስቲ ማዕከናት ዜና ናታቶም ፕሮፓጋንዳ ጥራይ ከም ዝረብ ይኸውን ንህዝቢ ሓንጎሎ ሓጺቦም ኩሉ ዝብልዎ ከም ምንዎ ይፍትኑ ናይ ብሕቲ ሜድያን ጋዜጠኛታትን ቀንዲ ጸላእቶም ይገብርዎም መቐናቕንቶም የጥፍኡ ብዙሕነት ሰልፍታት ኣይፈቕዱን ሃገር ብዝመርሕዎ ሰልፊ ጥራይ ከም እትመሓደር ይገብሩ ንመቐናቕንቶም ይኣስሩን ይቐትሉን ይሕቅቑን ውልቀ መለኽቲ ተኣማንነት ስለ ዘይብሎም ወላውን ንብፀቶምን መቓልስቶምን ይቐትሉ ወይ ይኣስሩ ሰውራ ወይ ምንቅስቓስ ክዕወት ንዝገበሩ ብፀቶም ምስኦም ዝተቓለሱ ግን ከዓ ጸለውቲ ብህዝቢ ዝፍተዉ እንተኾይኖም ውዒሎም ሓዲሮም ኮረሻ ስልጣን ከይወርስዎም ስለ ዝሰጉ ኣብ ምሕቓቕ ሰባት ብኣቶም እዮም ዝጅምሩ መቓልስቶም ብፍላይ ርእቶ ዝህቡ ለውጢ ዝደልዩ እንተኾይኖም ምሕረት ዝበሃል የብሎምን ፍርሕን ራዕድን ከም ዝነግስ ይገብሩ ብብዝሒ ኣብያተ ማእሰርቲ ይሰርሑ ዝበደለን ዘይበደለን በልማማ ይእሰር ለውጢ ዝጽውዑ ተኣሲሮም ይሳቐዩ ሰለማዊ ሰልፊ ዘካየዱ ናይ ለውጢ ሰባት ዳይ ከም ዘይርከቦም ይጠፉ ውልቀ መለኽቲ ነዚ ዝገብሩ ሰብ እንተዘይርዒዱ ከም ዘይግዝኦም ስለ ዝኣምንዮም ህዝቢ ከም ዝድንቁር እዮም ዝገብሩ ዝተማህረ ንቑሕ ሕብረተሰብ ኣብ ስልጣን ኮፍ ከም ዘየብሎም ስለ ዝርድኡ ብዝተኻእለ መጠን ዝበዝሐ ክፋል ሕብረተሰብ ከም ዝድንቁር ይገብሩ እቲ ቁንጣሮ ዝተማህረ ከም ዘገልግሎም ወይ ድማ ካድር ይገብርዎ እቲ ዝበዝሐ ዝተማህረ ወይ ዝነቕሐ ኣከላቢቶም ካብ ሃገር ከም ዝወፅእ ይገብሩ ወይ ኣሳቢቦም ድማ ይኣስርዎ ንቑሕ ሕብረተሰብ ንውልቀ መለኽቲ ከም ዘየቕስን ብምርዳእ ኣንጻርዮም ዝሰርሑ ስርዓተ ትምህርቲ ወይ ካሪክለም ይቐያይሩ ንሳቶም ካብ ዝደልይዎ ወጻኢ ታሪኽ ከም ዘይንገር ይገብሩ ታሪኽ ብናታቶም ወይ ምንቅስቓሶም ከም ዝጅምር ይገብሩ ኣብ ክንዲ ብስነ ፍልጠት ብካድርነትን ፕሮፓጋንዳን ዝመሃሩ ከም ዝበዝሑ ይገብሩ ብፍላይ መንእስያት መጻኢ ሃገር ብምዃኖም ሰቢኾም ዕላማታቶም የእምንዎም ብዝተፈጥረ ሃገራውነት ኣሚኖም ሃገራውያን ብዝብል የጠምቕዎም ብኸምዚ ድማ እሙናት
ሓንጎሎም ዝተሓጽቡ ካድረታትን ደገፍትን የፍርዩ ንጥሜት መሳርሒ ይገብርዎ ሰብ እንተጸጊቡ ሕቶታት ከብዝሑ ስለዚ ህዝቢ ጠሚው ብኸብዱ ከም ዝሓስብ ይግበር መዓልታዊ ንጥፈታቱ ድማ ብዛዕባ መግቢ ስእነት መግቢ ክብሪ መግቢ ማይን ካልእን ክዛረብ ከም ዝሕልፎ ይገብሩ ብማሕረስ ዝኣቱ እኽሊ ብመንግስቲ ከም ዝመሓደርን ከም ዝእከብን ይግበር ጥሙይ ከብዲ ብዘይካብ መግቢ ብኻልእ ክሓስብ ከም ዘይክእል ይርድኡ እዮም ኣብ ብዙሓት ሃገራት ከም ዝተረኣየ ድማ ወርሓዊ መቑነን ወይ ድማ ኩፖን ብምትእትታው ንህዝቢ ይቈጻጸሩ ሰባት ኣብ ናንሓድሕዶም ከም ዘይተኣማመኑ ይገብሩ ኣብ መንጎ ህዝቢ ብብዝሒ ሰለይቲ ወይ ናይ እዝኒ ብምውፋር መንግስቲ ዝሓሚ ከም ዝእሰርን ከም ዝግረፍን ይረጋገጽ ኣብ መንጎ ህዝቢ ናይ ሓሶትን ራዕድን ወረታት ወይ ድማ ብልምዲ ባዶ ሰለስተ ይዝርጋሕ ሰብ ካብ ሰብ ከም ዝፈርሕ ይግበር ውልቀ መለኽቲ ኣባላት ሓንቲ ስድራ ከይተረፈ ሓድሕዶም ምፍርራህ ክህልዎም ይጽዕሩ ሃብቲ ሃገርን ቁጠባን ኩሉ ብምቁጽጻር ናብ ጅቦም ወይ ድማ ናብታ ንሶም ዝደልይዋ ሰልፊ ከም ዝኣቱ ብምግባር ቁጠባ ሃገር ፍጹም ይቈጻጸሩን ይዕንውን ውልቀ መለኽቲ ሓንቲ ሃገር ብፍጹም ክቈጻጸሩ ኩሉ ማሕበራት መንግስቲ ብምቁጽጻር ሰራዊትን ኣባላት ጸጥታን ብቐጥታ ከም ዝእዘዙን ኣብ ትሕቲ ቁጽሮም ከም ዝኾነን የረጋግጹ ኣህጉር ኣፍሪቃ ንዓሰርታት ዓመታት ኣብ ኮረሻ ስልጣን ኮፍ ብዝበሉ ውልቀ መለኽቲ ኣዝያ ህብብቲ እያ እዞም ውልቀ መለኽቲ ካብ 2011 ኣትሒዞም በባሓደ ካብ ስልጣን ክእለዩ እኳ እንተጸንሑ ገና ካብ 20 ክሳብ 40 ዓመታት ኣብ ስልጣን ኮፍ ዝበሉ ውልቀ መለኽቲ ብምህላዎም ግን እዚ ኣህጉር ናብ ዴሞክራሲያዊ ምምሕዳር ክትሰጋገር ገና ዝተረፋ ብዙሕ እዩ ኣብ ልዕሊ እዚ ሓያሎ ወተሃደራውያን መራሕቲ ዕልዋ ብምክያድ ብዘይ ምርጫን ቅዋምን ኣብ ስልጣን ይድቡ ምስ ምህላዎም ካልእ ዘስግእ ጉዳይ ዴሞክራሲ እዩ ኣብ ዝሓለፈ ዓመት ወዲ 89 ዓመት ፕረዚደንት ካሜሩን ፖል ቢያ ኣብ ስልጣን ካብ ዝዲብ መበል 40 ዓመቱ ክጽምብል እንከሎ ን43 ዓመታት ንኢኳቶርያል ጊኒ ዝመርሐ ቴዎዶር ኦቢያንግ ድማ ኣብ ዝተኻየደ ምርጫ ብምስታፍ በትረ ስልጣኑ ከም ዝናዋሕ ገይሩሎ እዞም ክልተ መራሕቲ ዕድመ ደፊኦም ጥራይ ዘይኮነ ን14 ዓመታት ኣብ ስልጣን ኮፍ ኢሎም በትረ ስልጣኖም ንሓድሽ ወለዶ ከረክቡ ቁርባት ዘይምዃኖምን ካብኡ ሓሊፎም ኣብ ስልጣን ክቕጽሉ ዝሕልኑ ምዃኖምን ዘተሓሳስብ እዩ መራሒ ካሜሮን ፖል ቢያ ኣዝዩ ዝኣምኖም ሰባት ኣብ ስልጣን ብምድያብ ንልዕሊ 40 ዓመታት ዝቐጸለ መሪሕነት ከረጋግጽ እንከሎ ከወዳደርዎ ዝኽእሉ ተቃውምቲ ወገናትን ሰልፍታትን ካብ ገጽ ምድሪ ክሕቕቖም ጸኒሑ ኣብቲ ሃገር እቲ ፕረዚደንት ክቕየር ኢልካ ምሕሳብ ከም ነውሪ ክርአ እንከሎ ወዲ 52 ዓመት ወዱ ፍራንክ ቢያ ስዒቡ ናብ ስልጣን ክዲብ ምቅራባት ይካየድ ከም ዘሎ ወረ ይናፈስ እዩ መራሒ ኢኳቶርያል ጊኒ ቴዎዶር ኦቢያንግ ካብ 2016 ኣትሒዙ ንወዱ ቴዎስሮ ንጎማ ምክትል ፕረዚደንት ገይሩ ኣብ መሪሕነት ዝቕጽል ዘሎ ኢኳቶርያል ጊኒ ብሰደድ ነዳዲ ሃብታም ሃገር እኳ እንተኾነት ሃብቲ ኣብ ኢድ ፕረዚደንትን ወዱን ከምኡውን ውሕዳት ደገፍቱን ቤተሰቡን ዝኣቱ ብምዃኑን ዝበዝሐ ህዝቢ እቲ ሃገር ኣብ ድኽነት እዩ ዝነብር ነዞም መራሕቲ ስዒቦም ን38 ዓመታት ንኮንጎ ብራዛቪል ዝመርሐ ወዲ 78 ዓመት ፕረዚደንት ዴኒ ሳሱ ንጌሶ ን36 ዓመት ንኡጋንዳ ዝመርሐ ወዲ 78 ዓመት ፕረዚደንት ዮወሪ ሙሴቬኒ ን33 ዓመታት ንኤርትራ ዝመርሐ ወዲ 78 ዓመት ፕረዚደንት ኢሳያስ ኣፈወርቂ ይርከብዎም ፕረዚደንት ኮንጎ ብራዛቪል ዴኒ ሳሱ ንጌሶ ቅዋም ብምቕያር ኣብ ምርጫታት እናተሳተፈ ኣብ ስልጣን ኣሎ ዮወሪ ሙሴቬኒ ወዱ መራሒ ሰራዊት ገይሩ ብጸጥታ ከደልድል እንከሎ ፈጺማ ምርጫ ዘየካየደት ኤርትራ ዝመርሕ ኢሳያስ ኣፈወርቂ ድማ ክትካኢልካ ዘይሕሰብን ብዘይ ቅዋም ናጻ ፕረስ ንግዲ ምንቅስቓስ ሰባት ካልእ ኩሉ ኣቐዲሙ ዝተጠቕሰ ባህርያት ውልቀ መለኽቲ ዘንጸባርቕ ንኤርትራ ሰብኣዊ ይኹን ናይ ምዕባለ ለውጢ ዘየተኣታተወ መራሒ እናተባህለ እዩ ዝንቀፍ ኣህጉር ኣፍሪቃ ሓያሎ ውልቀ መለኽቲ ኣሕሊፋ እያ ኣብ 2011 ኣብ ቱኒዝያ ድሕሪ ጀመረ ምልዓል ጽዲ ዓረብ ንድሓር እንተርኢና ጥራይ ፈጺሞም ዘይድፈሩ ዝመስሉ ዝነበሩ 10 ውልቀ መለኽቲ ብሓይሊ ህዝቢ ካብ ስልጣን ተላዒሎም እዮም ኣብ ግዜ ጽዲ ዓረብ ቀዳማይ ግዳይ ናይቲ ምልዓል ዝኾነ መራሒ ናይታ ምልዓል ተጀመረላ ሃገረ ቱኒዝያ ፕረዚደንት ቤን ዓሊ እዩ እቲ ፕረዚደንት ካብ ሕዳር 1987 ክሳብ ጥሪ 2011
ن23 ዓመታት ኣብ ስልጣን ዝጸንሐ ኮይኑ ቀድሚ መራሒ ሃገር ምዃኑ ኣባል ሰራዊት ሚኒስተር ምክልኻል ከምውን ሚኒስተር ውሽጣዊ ጉዳያት ዝነበረ እዩ። ቤን ዓሊ ኣብዚ ዝተጠቕሰ ትካላት መንግስቲ በዓል መዚ ኮይኑ ብምስርሑን ሰራዊትን ክፍሊ ጸጥታን ሃገር ኣብ ጎኒ እዮም ነይሮም። ኣንጻሩ ዝግበር ዝነበረ ምልዓልን ተቃውሞን ድማ ንእዋኑ ይሕምሽሽዎ ነይሮም። በዚ ምኽንያት እቲ ፕረዚደንት ነበር ፈጺሙ ዘይድፈር ሰብ እዩ ዝመስል ነይሩ። እንተኾነ ኣመራርሕኡ ዝመረሮ ህዝቢ ብዝገበሮ ምልዓል ኣብ ውሽጢ 4 ሰሙን ስልጣኑ ራሕሪሑ ናብ ስደት ናብ ስዑድያ ከምርሕ ተገዲዱ። ቀጺሉ ብድምፂ ህዝቢ ካብ ስልጣን ዝተዓልወ ፕረዚደንት ሑስኒ ሙባረክ እዩ። ሑስኒ ሙባረክ ከም ቤን ዓሊ ኣባል ሰራዊት ብፍላይ ድማ ኣባል ሓይሊ ኣየር ነይሩ። ኣብኡን ልዑል ስልጣን ነይርዎ። ኣብ ፖለቲካ ግብፂ ሰራዊት ኢዱ ዘእቱ ብምዃኑ ሑስኒ ሙባረክ ን30 ዓመታት ዝቐጸለ ብህጹጽ ናይ ግዜ እዋን ክመርሕ ሓጊዝዎ። ኣብ መወዳእታ ግን ሰራዊት ምስ ህዝቢ ብምውጋኑ ካብ ስልጣን ከልዕሎ ኽኢሉ። ብ25 ጥሪ 2011 ዓሰርታት ኣሽሓት ዜጋታት ግብፂ ናጽነት ፍትሕን ሰብኣዊ ክብርን መሰልን ዝብሉ ጭርሖታት ሕላገቶም ገይሮም ኣንጻር መንግስቲ ፕረዚደንት ሑስኒ ሙባረክ ንመጀመርያ ግዜ ናብ ጎደናታት ብምውጻእ ተቃውሞኦም ኣስሚዖም። ካብ መዓልቲ ናብ መዓልቲ እናወሰኸ ብምምጽኡ ድማ ቁጽሮም ናብ ሚልዮናት ደይቡ ካብ ስልጣን ክእለ ኣገዲድዎ። ቀጺሉ ፍጹም ዘይድፈር ዝመስል ዝነበረ ንሊብያ ን42 ዓመታት ዝመርሐ ሙዓመር ቀዛፊ እዩ። ንገዛእ ርእሱ ሓው ብምባል ዝጽውዕ ኮሎኔል ሙዓመር ቀዛፊ ብሓደ መስከረም 1969 ብዕልዋ መንግስቲ ስልጣን ካብ ዝሕዝ ክሳብ 20 ጥቅምቲ 2011 ብህዝቢ ተጨፍጪፉን ብጥይት ተወጊኡን ዝቕተል ኣብ ስልጣን ጸኒሑ። ኣብ ልቢ ደገፍቱ ዓሚቕ ፍቕርን ክብርን ዘሕደረ ኣብ ልቢ ጸላእቱ ድማ ዓሚቕ ጽልእን ቀርሕንትን ዘንገሰ ቀዛፊ ካብ መሪሕነትን ህዝብን ዓለም ድማ ብገለ ኣድናቖት ብገለ ድማ ብጽላእት ዝርአ ዝነበረ እዩ። መሪሕነት ሙዓመር ቀዛፊ ንተቐናቐንቱ ዝኣስርን ሃልዋቶም ከም ስወር ዝገብርን እዩ። እቲ ንሊብያ ብዘይክኡ ካልእ ክመርሓ ዘይክእል ዝመስሎ ዝነበረ ቀዛፊ መሰረታዊ ሰብኣዊ መሰላት ኣየኽብርን እዩ ተባሂሉ እዩ ዝግለጽ። ብጽድያ ዓረብ ዝተተባብዑ ሊብያውያን ቀዛፊ ካብ ስልጣን ከለ ዝጽውዕ ሰላማዊ ሰልፍታት ምስ ጀመሩ እውን ኣብ ክንዲ ብሰላም ብሓይሊ ክጭፍልቖም ይፈቲኑ። ምልዓል ናብ ብረት ዝተሓወሶ ግጭት ኣምሪሑ። ብ20 ጥቅምቲ 2011 ተቐናቐንቲ ዕጡቓት ሊብያ ንሙዓመር ቀዛፊ ኣብ ከባቢ መበቆል ዓዱ ከተማ ሲር ተሒዞሞ ብቪድዮ ተቐሪጹ ተዘርጊሑ ከም ዘሎ ናይ መወዳእታ ቃላቱ እንታይ ገይረኩም ንዓኹም ዘምደቀይ እናበለ ክልምንን ብዘይንሕስያ ጥያይቲ ተተኪሱሉ ክቕተልን ዘርኢ እዩ። መቃብሩ ብደገፍቱ ከይልለ ሰብ ኣብ ዘይርከበሉ ቦታ ኣብ ምድረ በዳ ሰሕራ ኣብ ዘይተፈልጠ ተቐቢሩ። ሓደ ካብቲ ኣብ ኣፍሪቃ ብውልቀ መላኽነቱ ዝልለ ዝነበረ ን27 ዓመታት ንቡርኪና ፋሶ ዝመርሐ ፕረዚደንት ነበር ብሌይዝ ካምፓወረ እዩ። ኣብ 1983 ብሌይዝ ካምፓወረ ዕልዋ መንግስቲ ኣካይዱ። ንቶማስ ሳንካራ ድማ ኣብ 33 ዕድሚኡ ፕረዚደንት ክኸውን መዚዝዎ። ኣብ 1989 ግን ብጻዩ ብዝነበረ ብሌይዝ ካምፓወረ ወተሃደራዊ ዕልዋ ክካየደሉን ከሎ ንሱ ድማ ተቐቲሉ። ብሌይዝ ካምፓወረ ቅዋም ብምቕያር ንገዛእ ርእሱ ናይ ኩሉ እዋን ፕረዚደንት ብምግባር ን27 ዓመታት ብውልቀ መላኽነት ኣብ ስልጣን ጸኒሑ። ኣብ 2014 ንሱ እውን እንደገና ዕልዋ ተኻይድሉ ካብ ስልጣን ወሪዱ። ካምፓወረ ኣብ ስልጣን ኣብ ዝነበረሉ ብፍጹም ውልቀ መላኽነት ዝመርሕ ናይ ህዝቢ ርእቶ ዘይሰምዕ ናጻ ፕረስ ዘይፍቀድ ተቐናቐንቱ ዝኣስርን ዝቐትልን መራሒ እዩ ዝነበረ። ካልእ ብሓይሊ ህዝቢ ካብ ስልጣን ዝተኣልየ ፕረዚደንት ጋምቢያ ነበር ያሕያ ጃሜ እዩ። ንሱ ንጋምቢያ 22 ዓመታት ብውልቀ መላኽነት መሪሕዋ። ውልቀ መላኺ ያሕያ ጃሜ ምስ ብጸቱ ኣብ 1994 ኣብ ጋምቢያ ወተሃደራዊ ዕልዋ ብምክያድ ክሳብ 1996 ሓላፊ ወተሃደራዊ ቆንስል ኮይኑ መሪሑ። ኣብቲ ዓመት እቲ ኣብ ዝተኻየደ ፕረዚደንታዊ ምርጫ ድማ ብ56 ሚእታዊ ስዒሩ ፕረዚደንት ኮይኑ ቀጺሉ ነቲ ስልጣን ፕረዚደንት 2.5 ዓመት ክኸውን ዝድርት ቅዋም ብምስራዝ ኣብ ምርጫታት ተወዳዲሩ ተዓዊቱ ብዝብል ብድምር 22 ዓመታት ኣብ ስልጣን ተቖይጡ። ያሕያ ጃሜ ስልጣን ምጨበጠ መጀመርያ ዝገበሮ ናይ ብሕቲ ጋዜጣታት ራድዮታትን ካልእ ናይ ሚድያ መተሓላለፍን ብምዕጻው ጋዜጠኛታት ኣሲሩ ሓሳብካ ብናጻ ምግላጽ ከልኪሉ። ናይ መንግስቲ ሚድያ ድማ ናቱ ናይ ፕሮፓጋንዳ መቃልሕን መሳርሕን ቀይርወን። ቀጺሉ ንተቐናቐንቲ ፖለቲከኛታት ንገለ ኣሲሩ ንገለ ድማ ጨውዩ ከም ዝቕተሉን ከም ዝሓቁን ክገብርን ከሎ ኣብ ዘካይዶ ዝነበረ ምርጫታት ዳርጋ ንበይንዩ ዝወዳደር ነይሩ። ኣብ ስልጣን ኣብ ጸንሓሉ ሓያሎ ደቂ ኣንስትዮ ክዕመፃን ከለዋ 10 ታማይ ዜጋታት ድማ መሰረታዊ ሰብኣዊ መሰላቶም ተገፊፉ ተሰራጥዮምን ተሰቂምን ካብ ሃገሮም ወፂኦም ክስደዱ ተቐሲቦም። ኣብ 2016 ኣብ ዝተኻየደ ፕረዚደንታዊ ምርጫ ያሕያ ጃሜ
بناي حجي بريزيدنت آداما بارو تسعيرو مجمريا سعرته እኳ ተኣመነ ድሕሪ ግን ስልጣኑ ምርካብ ስለ ዝሓንገደ ቆጠባው ማሕበረሰብ ምዕራብ ኣፍሪቃ ወይ ኤኮዋስ ናብ ጋምቢያ ሰራዊት ክልኽ ተገዲዱ ድሕሪ እዚ ድማ ያሕያ ጃሜ ናብ ኢኳቶሪያል ጊኒ ብምህዳም ኣብታ ሃገር ዕቑባ ተዋሂብዎ ይነብር ኣሎ ን38 ዓመታት ንኣንጎላ ዝመርሐ ሆሴ ኤድዋርዶ ዶስ ሳንቶስ እዩ ንሱ ሃገሩ ካብ መግዛእቲ ፖርቱጋል ናጻ ምስ ወፀት ኣብ 1979 እዩ ናብ ስልጣን ደይቡ ክሳብ 2017 ድማ መርሓ ኮይኑ ቀፂሉ ዶስ ሳንቶስ ናይ መጀመርያ 20 ዓመታት ስልጣኑ ምስ ዩኒታ ዝተባህለ ዕጡቅ ጉጅለ ኣብ ምቅላስ ይሕሊፍዎ ናይ ስልጣን እዋናቱ እኳ እንተብቅዐ ብስም ፀጥታን ሃገራዊ ድሕነትን ንኻልኦት ዕድል ክህብ ኣይደለየን ንዝቐፀለ 26 ዓመታት ድማ ፍጹም ውልቀ መላኽ ብምዃን ኣሕሊፍዎ ኣብ 2016 ብገዛእ ፍቓዱ ስልጣን ከም ዝሓድግ ድሕሪ ምግላጹ ኣብ 2017 ብጆ ሬሌንሶ ተተኪኡ ናብ ዚምባብዌ ምስ እንሰግር መጀመርያ ከም ቀዳማይ ሚኒስተር ቀፂሉ ድማ ከም ፕረዚደንት ኮይኑ ነታ ሃገር ን37 ዓመታት ዝመርሐ ሮበርት ሙጋቤ እዩ ኣብ 2013 ወዲ 89 ዓመት ኣብ ዝነበረሉ ንሓሙሽተ ተወሳኺ ዓመታት ክመርሕ ብምምራጹ ብዕድመ ዝሸምገለ መራሒ ነይሩ ኣብ 2017 ምክትሉ ንዝነበረ ምክትል ፕረዚደንት ኤመርሰን መናንጋዋ ብምእላይ ብ40 ዓመት ንትንእሶ ግሬስ ሙጋቤ ንዝተባህለት በዓልቲ ቤቱ ክትትክኦ ሓፂዋ እዚ ብገዛእ ዝመርሖ ዝነበረ ሰልፊ ከይተረፈ ተቃውሞ ዝገጠሞ ስዒቡ ሰራዊት ኢዱ ብምእታው ብዕልዋ መንግስቲ ካብ ስልጣን ተኣልዩ ብቁጠባ ንዚምባብዌ ዝሓመሰን ናብ ድኽነት ዝሸመመን ሙጋቤ ናይ ዕድመ በዓል ጸጋ ብምንባሩ ዝተረፈ ዕድሚኡ ብሰላም ክሕልፍ ናጻ ተለቂቑ ነይሩ ኣብ 2019 ኣብ ሲንጋፖር ሕክምና እናገበረ ኣብ 96 ዓመት ዕድሚኡ ብሞት ሓሊፉ ተመሳሳሊ ታሪክ ዘለዎም 20 ዓመት ዝመርሐ ፕረዚደንት ኣልጀርያ ዓብደልዓዚዝ ቡተፍሊቃ ን30 ዓመታት ዝመርሐ ፕረዚደንት ሱዳን ዑመር ሓሰን አልበሽር ብምልዓል ህዝቢ ካብ ስልጣኖም ክእለዩ ዝተገደድዮም ን18 ዓመታት ንዴሞክራሲያዊት ሪፐብሊክ ኮንጎ ዝመርሐ ብዕድመ ካብ ኩሎም ዝነኣሰ ጆሴፍ ካቢላ ድማ ብምርጫ ተሳዒሩ ብፀቕጢ ማሕበረሰብ ዓለም መንበር ስልጣኑ ኣረኪቡ መብዛሕቶም ዞም ኣብ ስልጣን ዘለውን ካብ ስልጣን ዝተኣልዩን መራሕቲ ኣብ ንኡስ ዕድሚኦም ተቓለስትን ኣብ ምምፃእ ናጽነት ሃገራቶምን ዓብ እጃም ዘበርከትዮም ስለዚ ድማ ኣብ መጀመርያ ብህዝቢ ፍትዋት ዝነበሩ እዮም እንተኾነ ድሕሮም ናይ ህዝቢ ስምዒት ብምዝማዝ ናብ ውልቀ መለኽቲ ዝተቐየሩ እዮም ገለ ካብዚኦም ንምርጫ ፍጹም ክሕረምዎን ከለዉ ገለ ድማ ስማዊ ምርጫ የካይዱ ነይሮም ንዝተቃውምዎም ይኣስሩን ይሓቆቁን ሓሳብካ ምግላጽን ናጻ ፕረስን ይእግዱ ሰብኣዊ መሰል ይዕምፅፁ ኣብ ሃገራቶም ናይ ዝግበር ፖሊሲታት ማሕርትን ቀተልትን ይኾኑ ናይ ካልኦት ርእይቶ ኣይቅበሉን ገለውን ህዝቢ ዘረከቦም ስልጣን ናብ ውልዶም ወይ መቕርቦም ከሰጋግሩ ይሕልኑ ህዝቢ ዝርዕዶም ውልቀ መለኽቲ ንባዕሎም ካብ ህዝቢ ዝርዕዱ ምዃኖም ህዝቢ እንተተላዒሉ ኣብ ዝሓፀረ ካብ ስልጣኖም ክዕለዉ ኣብ ቀረባ ምዃኖም ሰነዳዊ ምርምር how to become a tyrant ከመኢልካ ውልቀ መላኽ ትኸውን ይሕብር ህዝቢ ካብ ራዕዲ ወፂኡ ምጥቃዕ ገዲፉ ብሕግን ሕጋጋትን ክምራሕ እንተዝፅውዕ ውልቀ መለኽቲ ቦታ ኣይማሃለዎምን መራሕቲ ዋላውን ጽቡቕ ይምርሑ ካብ ዓቕሞም ንላዕሊ ምስ ዝጣቕዓሎም ድማ ብህቡብነት ሰኺሮም ናብ ዘይተደልየ ናይ ስልጣን ህርፋን ከምርሑ ይኽእሉ